ሰላም ተከታተልቲ ናይ እዚ ቻነል እዚ ኣለና ማልቲሚድያ እዩ። ኣብዚ ናይ 2019 ወርሒ ሰነ ኮይና ነዚ ከነመሓላልፎ ከለና ነቲ ስለ ናፅነት ሃገርን ህዝብን ዋጋ ዝኸፈለ ቅድሚ ናፅነት ይኹን ብድሕር ናፅነት ሂወቱ ዝሓለፈ ጅግና ኤርትራዊ ጅግና ኤርትራዊት ንምዝካር እዩ። ወርሒ ሰነ ኩሉ ግዜ ረዚን ወርሒ እዩ። ብፍላይ ከዓ ንሕና ኤርትራውያን ን20 ሰነ ከም መዓልቲ ስዋኣት ኢልና ርዒብና ስለ ዝተቐበልናዮ እዚ ወርሒ እዚ ኣብ ንጅምረሉ ግዜ ልክዕ ከምቲ ቅዱሳን ናይ ኣፅዋማት ግዜ ጾም 40ን ጾም ረመዳንን ዝበሃል ህዝቢ ኣማኒ ነተን ኣዋርሕትዮም ብሃንቀውታ ዝፅበየን ንሕና ከም ኤርትራውያን ከዓ ነዛ ቅድስቲ ወርሒ ሰነ እዚኣ ብሃንቀውታ ክንፅበያ ፀኒሕና ኢና። ዕለት ምስ ዕለት እናተደመረ ከዓ ኣብዚ ሕጂ ሎሚ በፂሕናያ ዘለና ከባቢ 20 ሰነ ንስዋኣትና ክንዝክር ኣዝዩ ቅዱስ ዕላማ እዩ። ስዋኣትና ከምቲ ኩሉ ግዜ ንብሎ ምናልባት ኣብ ዝሓለፈ ናብ ዝተፈላለየ እዋናት ተገልፀ ናብዚ ቻንልና እውን ብተደጋጋሚ ክንገልፆ ዝቐኒና ኣብዚ ወርሒ እዚ ዝተወደአ ድሕሪ በዝሒ ወርሒ እዚ እውን ዝቕፅል ሓደሓደ ፅሑፋት ኣብ ግምት ብምእታው ገለገለ ትዝታታት ናይ ድሕር ናፅነት ዝጠፍኡ ሰባት ወይ ኣርካናት ወይ ኣዝዮም ከበድቲ መራሕቲ ናይ ሰውራ ኤርትራ ክጠቅስ ስለ ዝደለኹ እዩ። ብጅምላ ተገሊፂ እዩ። ኣብ ዝተፈላለየ እዋናት ገሊፆም እየም። ንሕና ኣብዚ ቻነል እዚ እውን ዘርጊሕናዮ ኢና ብዛዕባ ህዝቢ ኤርትራ ዝኸፈሎ መስዋእቲ ካብ ግዜ ናብ ግዜ ክንገልፆ ፀኒሕና ኢና። ኣብዚ ክጠቕሶ ደልየ ዘለኹ እንታይ እዩ ሕጂ ከም ሓፈሻዊ ዝጠፍኡ ሰባት ክዝክር ከለካ ዝስማዓካ ነገራት ኣሎ። ኣብዚ ሓንጎልካ ኣትዩ ዝርብሸካ ዘስቆርቁረካ ኣብ ለይትን ቀትርን ተሓስቦ ነገራት ኣሎ። ምናልባት ኣብ ዝሓለፈ ናይ ውግእ 1998 ብሰንኪ እዚ ሰባብ ስርዓት ዝተወልዐ ክርቢት ክሳብ ክንደይ ዝኣክል መንእሰይ ከም ዝጠፍአ ክሳብ ክንደይ ዝኣክል ካብ ህዝቢ ኤርትራ ከም ዝጠፍአ ንህዝቢ ኤርትራ እውን ንብረቱ ከም ዝተዘናበለ ዓድታቱ ተዘናቢሉ ትኩሉ ስደት መፂኡ ዘሎ ድሕሪ እዚ ኩናት እዚ ምዃኑ ማንም ሰብ ዝስሕቶ ኣይኮነን። እዚ ኩናት ምስ መፀ ስደት መፅኡ ስደት ምስ መፀ ናይ ሲናይ ዜና ሰሚዕና ስደት ምስ መፀ ናይ ሜዲትራንያን ናይ ሊብያ እዚ ኩሉ እዚ ብሰንኪ ኢሳያስ ዝሸርጠጦ ክርቢት እዩ። ንሱ ጥራይ ዘይኮነ ኢሳያስ ነቲ ክርቢት ብሰበብ ናይ ባድመ ገይሩ ክሽርጥጦ ከሎ ኣብ ቀረባ ዝነበረ ዕላማ ወይ ናቱ እስትራቴጂ እንታይ እዩ? ነቶም ዕላምኡ ንምትግባር መደባቱ ንምትግባር ኤርትራ ናብ ኢትዮጵያ ንምምላሳ ክፅጉሙኒ ይኽእል እዮም ምሕላፍ መንገዲ ክኸልኡን እዮም ዝብሎም ከምዚ ኣብ ሜዳ ኩዕሶ ተፃወቲ ብርቱዓት ዘለዉ በዓል መን እዮም ተባሂሎም ዝፃወቱ ነታ ኩዕሶ ሸቶ ሒዙ ሓደ ከመዝግብ ከሎ በዓል መን እዮም ክኽልኩልና ዝኽእሉ ኢሎም ዝሓስቦ ክሳብ ኣብ እግሪ ምስባር ዝኣቱ ተፃወቲ ኢሳያስ ከዓ ነቶም ሸቶይ ንምውቃዕ ጎልናተይ ንምህራም ኣብ መወዳእታ ንክበፅሕ ዝኽልክሉኒ ሰባት ከጥፍኦም ኣለኒ ብምባል እዚ ክርቢት ናይ ባድመ ሸርጢጥዎ። ምክንያቱ ንጣር ቁልዒ ሻኻ ተባርዕ ይብሉ ቻይናውያን። እታ ንጣር ቁልዒ ንሙሉእ ህዝቢ ኤርትራ ንሙሉእ መሬት ኤርትራ ኣባሪዓ ንሙሉእ ህዝቢ ኤርትራ በታቲና በታ ሓንቲ ዝተሸርጠጠት ክርቢት ሓደ ካብቲ ቅንዲ ዕላማ እምበር ምሽርጠጥ ናይዚ ክርቢት እዚ ነቶም ኣርካናት ናይ ኤርትራ ንዓታቶም ንመጥፋእ እዩ። ኣብዚ ሎሚ መደብ ናይዚ ቻነል እዚ ክጠቕሶ ደልየ ዘለኹ ዝኽሪ ናይ ብዙሓት ዝኽሪ እኳ ብርእስና እንተሎ ብፍላይ ኣነ ከም ገዲም ተጋዳላይ ናይ ህዝባዊ ግንባር ሓርነት ኤርትራ ከም ረድእ መሓሪ ብዘይምግናን ደቂ ዓድና ኣለዉ ዶክንሕሱ ኢልካ ስለ ዝሕሶ ብዘይምሕሳው ሰማዕቲ ብዙሓት ሊቃውንትን ምሁራትን ምሳይ ዝነበሩን ካባይ ኣቐዲሞም ዝተሰለፉን ልዕለይ ብዙሕ ኣፍልጦ ዘለዎም ናይ ታሪክን
ኣብዚ ቅድመይ ስለ ዘለዉ ነዚ ሕጂ ዝቅርቦ ዘለኹን ስለ ዝሰምዕዎ እቲ ዝቐርብ ዘሎ ብዘይ ምግናን ብዘይ ሓሶት ብዘይ ወሰኽ እዩ። ኣነ ከምቲ ኣብ ዝሓለፈ መእተዊ ናይ ድሕረ ባይታ እዩ ዝገለፅክዎ፣ ምናልባት ኣብቲ ገድሊ ኣብ ዝነበርኩሉ ግዜ ኣብ ዝተፈላለዩ ክፍልታትን ሓይልታትን በጠሎንታትን ብርጌዳትን እንደገና እውን ካብተን ክፍልታት ኣብ መወዳእታ ግዜ ኣነ ተቐይረ ዝሰርሓላ ዝነበርኩ ክፍሊ 72 ወይ ክፍሊ ስለያን ፀጥታን እዩ። ኣብዚ ክፍሊ ስለያን ፀጥታን ኣብ ዝሰርሓሉ ዝነበርኩ ግዜ ምናልባት ምስቲ ዝወሃበኒ ዝነበረ መደብን ስራሕን ምስ ዝተፈላለዩ ሓለፍቲ ክፋለጥ ክኢለ ካብቶም ሓለፍቲ ናይ ክፍሊ ናይ ጠለፋ ናይ ካልእ ዝተፈላለዩ ዝነበሩ ክሳብ ምስቲ ናይቲ ክፍሊ ሓላፊ ጴጥሮስ ሰሎሞን እውን ክላለ ናይ ቀረባ እውን ኣፍልጦ ክፈጥር ወይ ክምስርት ክኢለ ማለት እዩ። ምናልባት ብዘይ ምግናን ኣብቲ ኣብ ዓንበርቦብ ዝነበር ኩሉ ግዜ ዝነበረኒ ኣፍልጦን ብድሕሪኡ እውን ኣብ ድሕሪ መስመር ይኹን ኣብ ተሰነይ ኣብ ዝነበር ኩሉ ግዜ ብትክክል ክነግር ነቲ መጓዓዝተይን ነቲ ህዝብን ኣብ ተሰነይ ኣብ ዝነበር ኩሉ ግዜ እቲ ዞባ ከም ዞባ ምዕራብ ተባሂሉ ወይ ዞባ 4 ተባሂሉ ዝፍለጥ ዞባ ምናልባት ሓላፊ ናይቲ ክፍሊ ስለያን ፀጥታን ኣብቲ ዞባ እቲ ዝነበረ ኮሎኔል ኣስመሮም ገብረወልዲ እዩ። ወዲ ገብረወልዲ እዩ ሓላፊ እዚ ድሓር ኮሎኔል ዝኾነ ማለት እዩ። ኣነ ረድምሓር ከዓ እቲ ኣብተ ሰነይ ዝነበረ ቤት ፅሕፈት ናይ ክፍሊ ስለያን ፀጥታን ናይ ምምሕዳር ሓላፊ ኮይነ ሰርሕ ነይረ። እዚ ምግናን ዘይብሉ ሓሶስ ዘይብሉ እዩ። ኣብተ ሰነይ ኣብቲ ቤት ፅሕፈት ኣነ ከም ሓላፊ ናይ ምምሕዳር ናይቲ ዞባ ኮይነ ሰርሕ ነይረ። ስለዚ በዚ ምክንያት እዚ ከዓ ርክበይ ምስቶም ዝተፈላለዩ ናይ ካልኦት ክፍልታት ሓለፍቲ ናይ ካልኦት ውድብ ዝነበሩ ላዕለዎት ሰበስልጣን ክላለ ክኢለ ምስተፈላለዩ ናይ ሕርሻ ድዮም እንዳ ንግዲ ድዮም ናይ ቦደ 9 ድዮም ናይ ሓይልታት መራሕቲ ክፍለ ሰራዊታት ድዮም መራሕቲ ብርጌታት ድዮም ፅቡቅ ኣፍልጦ ከም ዝነበረኒ በዚ ኣጋጣሚ እዚ ክገልፅ ዘሊ። ምናልባት ብዙሓት ብሂወት ኣለው ገለ ካብቶም ዝዝክሮም ኩሉ ግዜ ኣብዚ ሓንጎለይ ክመፅእ ከሎ ሽሙ ወይ ዝኽሩ ክሳብ ክንደ ኢና ከሲርና ኢለ ዝሓስቦ ጴጥሮስ ሰሎሞን እዩ። ጴጥሮስ ሰሎሞን እቲ ኣብ ተጋደልቲ እቲ ኣብ ውድብ ዝለዓለ ዝናን ዝለዓለ ኣፍልጦን ዝለዓለ ክእለት ዝነበሮ ብልሒ ዝነበረ እዩ። ጴጥሮስ ናይ ብሓቂ ጴጥሮስ እዩ። ወዲ ሰሎሞን እቲ ናይ ብሓቂ ህዱ ዓብሉ ዘይዛረብ ንኩሉ ከዓ ሓፋሽ ዝኾነ ኣቀራርባን ዝምድናን ዘለዎ ወይ ዝነበሮ ኣዝዩ ምቕሉል ዝኾነ ሓላፊ እዩ። ወዲ ሰሎሞን ዝሓንፀፃ ሕንፃፅ ፈሺላ ማለት ኣይሕሰብኒ እዩ። ከሲርና ኢና ንወዲ ሰሎሞን ከም ወዲ ሰሎሞን ዝኣመሰሉ ደርዘናት ኣርካናት ናይ ሰውራ መራሕቲ ንኤርትራ ከማዕብሉ ንኤርትራ ብሓቂ ኣብቲ ዝለዓለ ደረጃ ከብፅሑ ዝኽእሉ ክኢላታት ከሲርና ኢና። ንስ ከዓ ብመደብ ዝተገብረ ስራሕ እዩ። ብመደብ ናይ ኢሳያስ ዝተሓንፀፀ ጉዳይ እዩ። ስለዚ ኣብ ከምዚ ዝኣመሰለ ጉዳይ ወዲ ሰሎሞን ምናልባት እዚ ዳሕራዋይ ወለዶ ብዙሕ ኣይፈልጦን እዩ። እዞም ኣብ ውሽጢ ዝናፅነት 28 ዓመት ወይ 30 ዓመት ዝተወለድኩም ወይ ደቂ 10 ዓመት ዝነበርኩም ሽዑ ኣብዚ 35 40 ዓመት ነጅቡ ዘለኹም ንጴጥሮስ ሰሎሞን ኣይትፈልጡን እዮም። እንኳዕ ከ ኣይፈለጥኩሞ። ንወዲ ሰሎሞን ንምፍላጥ ማለት ማህሰይቲ እዩ። ንጴጥሮስ ንምፍላጥ ማለት ናይ ብሓቂ ትዛዕበየ ዝኽትምና እዩ። ልክዕ ከም ሓዘን ናይ እዮብ እዩ። ንጴጥሮስ ሰሎሞን ርኢኻ ክስእን ከለኻ ቀሊል ኣይኮነን። ነፍሲ ወከፍ ሰብ ዝፈልጦ ነፍሲ ወከፍ ሰብ ዝምስክሮ እዩ። ዋላቶም ፀላእቲ ናይ ህዝቢ ኤርትራ ዝኾኑ ላዕለዎት መራሕቲ ናይ ህግደፍ ኢሳያስ ከይተረፈ ንብልሒ ናይ ጴጥሮስ ሰሎሞን ኣፀቢቖም እዮም ዝፈልጥዎ። ወዲ ሰሎሞን ዳይናሚክ ነቲ ኩሉ ኩናት ዝሕንፅፆ ነቲ ኩሉ ስለያ ናይ ፀላኢ ካብ ማእከል ኣዲስ ኣበባ ካብ ማእከል ኣስመራ ካብ ማእከል ምምሕዳርን ናይ ዝለዓለ ሓላፍነት ዝነበሮም ኦፕሬተራትን ናይ ፀላኢ መንዚዑ ቀለሙ ኣብ ኣዲስ ኣበባ ተፃሒፉ ቀለሙ ከይነቐፀ ኣብ ዓንበርቦብ ዝርከቦ ዝነበረ ወዲ ሰሎሞን እዩ። ምስጢራት ናይ መንግስቱ ሃይለማርያም መንግስቱ ሃይለማርያም ምስቶም ካልኦት ላዕለዎት ኣዘዝቲ ዘለዎ ምስ በዓል ጀነራል ኣሕመድ ናስ ኣሕመድ ሑሴን ምዚኣቶም ዝገብሮ ዝነበረ ርክባት ምስቶም ኩሎም በዓል ደምስ የብልቶ ምስቶም ኩሎም በዓል መርድ ንጉሴ ምስቶም ኩሎም ላዕለዎት ኣዘዝቲ ዘካይዶ ዝነበረ ርክባት ወዲ ሰሎሞን ከምዚ ክገልፆ ፅናሕኩ ኣብ ኣዲስ ኣበባ ዝተፃሓፈ መልእኽቲ ቀለሙ ከይነቐፀ ኣብ ዓንበርቦብ ይንበብ ነይሩ።
ምግናን ኣይኮነን እዚ ነቲ ኩሉ ኩናት ናይ ምድፋእን ምዝላቕን ኣብ ግዚኡ ምናልባት ቅድሚ ወዲ ሰሎሞን ዝነበሩ መራሕቲ ናይ ኩናት ኣይነበሩን ማለት ኣይኮነን። በቢ ግዚኦም ካብ ወዲ ዓፋ ጀሚርካ ብድሕሪኡ መስፍን ሓጎስ፣ ብድሕሪ መስፍን ሓጎስ ዝመፀ ከዓ ጴጥሮስ ሰሎሞን። ጴጥሮስ ብተፈጥሩ ናይ ስለያ ሰብ እዩ። እቲ ኩሉ ጴጥሮስ ኣብቲ ቤት ፅሕፈቱ ኣብ ገዝኡ ዝሪኦ ፊልማት ናይ ካልኣይ ኩናት ዓለም ናይ ስለያ መርበባት ናይ ጀርመንን ናይ ዓዲ እንግሊዝን እዩ። መፅሓፍቲ ኩሉ ከምኡ እዩ። ናይ ስለያ መፅሓፍቲ እዩ። ፊልማት ኩሉ ናይ ካልኣይ ኩናት ዓለም እዩ። በዚ ኣፀቢቑ ዝበሰለ ጴጥሮስ ሰሎሞን ከምኡ ዝኣመሰሉ ደርዘና ሰባት ኤርትራ ክትከስር ኮላ ኣዝዩ ከቢድ ክሳራ እዩ። እዚ ከቢድ ክሳራ እዚ ኩሉ ግዜ ኣብ ርእስና ኮይኑ ይኸኩሓና፣ ዝኽርታቶም ኩሉ ግዜ የባራብረና፣ ካብ ድቃስ ኩሉ ግዜ ድቃስ ይኸልኣና። ምናልባት እዚ ሕጂ ኣብ ስልጣን ተኸይጡ ዘሎ ግናይ ጉጅለ ህበይን ወዲ ህበይን ዝተኣኸኸበ ጉጅለ ሕማቕ ዘበንስ በዓል ጋዕሳ ኣለዋ ከም ዝበሃል በዓል ጋዕሳ ነዛ ግዜ እዚኣ ዝኾኑ ሰባት እዚኣቶም ክንዲ ሕፃብ ናይ ኢድ ጴጥሮስ ዘይኮነ ክንዲ ሕፃብ ናይ እግሪ ክንዲ ሕፃብ ናይ ካልሲ ናይ ጴጥሮስ ዘይኣኽሉ ሰባት ንኤርትራ ከመሓድሩ ከለዉ ዝሕዝን። ጴጥሮስ ፈታዊ ጥራይ ኣይኮነን ዝፈልጦ፣ ጴጥሮስ ፀላእን ከሎ እዩ ዝፈልጦ። ብትኽክል ክንነግረኩም መንእስያት ኤርትራ ብትኽክል ታሪክ ፅባሕ ንጎ ክፀሓፍ እዩ። ታሪክ ካብ ባዕሉ ክንበብ እዩ፣ ባዕሉ ከዓ ክዛረብ እዩ። ታሪክ መዓልቲ ኣለዎ ቅሪብ እዩ፣ ነዊሕ ኣይኮነን። ዝዋ ግንባር ሓርነት ኤርትራ ብታሪኹ ምድፋእ ጥራይ ዘይኮነ ምዝላቕ እውን ተማሂሩ ካብ ምዝላቕ እውን ወራራት ቀዳማይ ካልኣይ ተባሂሉ ክሳብ ሻድሻይ ክሳብ ሰላሕታ ወራር ኣዝዩ ተኣምር ዝኾነ ኩናት እዩ ህዝባ ግንባር ገጢሙን ተዓዊቱን። ኣብ ከምዚ ዝኣመሰለ ጉዳይ ጴጥሮስ እንተዘይነብር ሰውራ ኤርትራ ክዕወት ኣይክኢልን እዩ። ወላ ኮ ዓወት ብስነ መጎታዊ ኣመለካኸታ ድምር ናይ ህዝባዊ ኣብያን፣ ህዝባዊ ተቃውሞን፣ ህዝባዊ ዋጋ ምኽፋልን መስዋእት እንተኾነ ጴጥሮስ ተፃወቶ ታራ ኣብ ምምፃእ ናይ ናፅነት ኤርትራ እቲ ዝዓበየ እጃም ዝነበሮ መሪሕነት እዩ። ኩሎም መሪሕነት ኩሎም ኣባላት ፖለቲካዊ ፅሕፈትን ማእከላይ ሽማግለን መራሕቲ ግንባራትን ሓፀፅትን ኣዋጋእትን ተዋጋእትን ተራ ኣይነበሮምን ማለት ኣይኮነን። ግን እቲ ቀንዲ ሕመረት እቲ ቀንዲ ቀላሲ ከም ቀላሲ ተስታይ ባዕራይ ነቲ ዓውዲ መኸዳ ዘኽይቶ ዝነበረ ጴጥሮስ እዩ። ምናልባት ዘበና ካሒታ ስለ ዝኾነ ጴጥሮስ ሽሙ ተረሲዑ ጴጥሮስ ክበሃል ኣይደለን። ጴጥሮስ ካብ ኣብ ኩሉ ዝነበረ ስክሪን ናይ ሂግደፍ ተሓኺኽ ወፅዩ ጴጥሮስ ድራይ ዘይኮነ ኩሎም ጴጥሮሳት። ኣብዚ ንእሽተይ ክገልፆ ዝደለኹ ነገር እንታይ ሕጂ ከምዚ ዝርርብ ወይ ምምኽኻር ናይ ፃፀን ሓርማዝን ወይ ምምኽኻር ዝርርብ ናይ ሰብን ኣባጅጎን ክብሎ ይኽእል ምስቲ ዕብት ምስቲ ሓይልን ዳይናሚክ ምዃን ናይ ጴጥሮስ። ናብዚኣ ንእሽተይ ጉዳያት ክጠቐሰን ዝኽእል እንታይ እያ ከምዚ ክጠቐሶ ዝፀናሐኩ ንጴጥሮስ ፀላኢ ፈልጦ እዩ። ጀነራላት ናይ ፀላኢ እቶም ኩሎም ኣብ ዓዲ እንግሊዝን ኣብ ኣሜሪካን ዝተማሃሩ ኣዝዮም ንኩናት ብሳይንሳዊ መንገዲ ዝተማህርዎ ጀነራላት ናይ ደርጊ ጴጥሮስ ክሰምዑ ከለዉ ንብረቶም ጥቕሊሎም ክሃድሙ ኣለዎም። ሰራዊቶም ዝኽፈል ከፍ ኢሎም ዝጥበስ ኣብ ሓዊ ጠቢሶም ክሃድሙ ኣለዎም። ጴጥሮስ ዩነዚ ግንባር ዝመርሑ ዘሎ እንድሕር ተባሂሉ ብዘይ ምግናን እየ ዝነግረኩም ዘሎ። ምክንያቱ ኣብቲ ናይ ኩናት ምቅድዳም ናይ እስትራቴጂያዊ ቦታታት ዝነበረሉ ግዜ ፀላኢኻ ኣብ ቅድሜካ ዘሎ መን እዩ፣ ተማኡ ዘለዉ መራሕቲ መን እዮም፣ እቲ ነቲ ግንባር ዝእዝ ዘሎ መን እዩ፣ ነፍሲ ወከፎም ፋለጥ እዮም። ኣብ ግንባር ሰሜናዊ ምብራቅ ሳሕል ኣዛዝ ዝነበረ ጀነራል ኣሕመድ ሑሴን ክኸውን ከሎ በቲ ሓደ ወገን ከዓ ኣብ ግንባር ሰሜናዊ ምብራቅ ሳሕል ኣዛዝ ዝነበረ መን እዩ ፀላኢ ከዓ ይፈልጥ እዩ። ስለዚ እዛ ኮይናት እዚኣ ወይ ዘንታ ኣባታ እዚኣተን ጴጥሮስ ሰሎሞን ኣሎ እንድሕር ተባሂሉ ጀነራላት ናይ ደርጊ ኢዶም ጠቕሊሎም ረዕኦም ጠቕሊሎም ጥራይ ክኸዱ ዘሎ እዚ ናይ ታሪክ ሓቂ ኢና ንነገር ዘለና። ብትኽክል ዘይተሓወሶ ቅንጣብ ኢና ንነገር ዘለና። ንኣብነት ኣብ 1984 ተሰነይ ክትህረም ኮላ ነቲ ናይ ተሰነይ እስትራቴጂ ዝምርሑ ዝነበረ ጴጥሮስ እዩ። ጴጥሮስ ኣብቲ ካብ ተሰነይ
ንወገን ምብራቕ ዘሎ ጋሽ ምስ ሓለፍካ ዘሎ ዓብ ታባ ታባ ከሰሎም ዝበሃል ጴጥሮስ ኣብ ታባ ከሰሎም ኮይኑ ዝእዞ ነይሩ። ብድሕሪኡ ተሰነይ ምስ ተተሓዘት ኣብቲ ድሕሪ ዝነበረ ምርብራቡን ፀላኢ ምስ ተመልሰ ንታባ ወይ ነትጎቦ ታባ ከሰሎም ወይ ከሰሎም ዝበሃል ዝነበረ ብፀላእ እንታይ ተባሂሉ ተፀዊዑ የጴጥሮስ መምርያ ኢሎሞ። ኣብ ባሮንቱ ፕሪማ ካንትሪ ኩናት ኣብ ዝነበረሉ ግዜ ከዓ ኣብ ፕሪማ ካንትሪ ኮይኑ ነቲ ኩናት ዝመርሑ ዝነበረ ጴጥሮስ እዩ የጴጥሮስ መምርያ ተባሂሉ ብትኽክል ክሳራ ዝኸሰርናዮ ንሕና ከምቲ ኣብ ዝተፈላለዩ እዋናት ክንገልፆ ዝቐኒ ናብዚ ኣዝዩ ናይ ሓዘን ወርሒ ስዋኣት ክሳብ ክንደይ ስዋኣት ኢና ከፍ ኢልና ክሳብ ከመይ ዝኣመሰለ መሪር ዝኾነ ግዜን ገድሊና ሓሊፍና እቶም ዝተሰውኡ እንታይ መስሉ ኣብ ዝተፈላለየ እዋን ገሊፅናየ ኢና። ናልባት ሕጂ ከዓ ብዛዕባ ጴጥሮስ ኣብቲ ዒራዒሮ ምስ ኣተወ ጴጥሮስ ዝሃዩ ሰምዕናን ናይ ገሊኦም መስዋኣት ሰሚዕና ናይ ገሊኦም እንቶም ኣብኡ ዝነበሩ ብሂወት ገዲፍናዮም ግን ንሞት ሓደ ርብዒ ጎደል ዝብል ሰሚዕና ብዝተፈላለየ እዋን ዝተቃልሐ እውን ናይ ካልኦት መስዋእቲ ሰሚዕና ናይ ጴጥሮስ ዝኾነ ይኹን ነገር ኣይሰማዕናን። ጴጥሮስ ህልው ክኾነልና ጴጥሮስ ልክዕ ከምቶም ሃዋርያት ናይ ክርስቶስ ኮይኑ ተኣምር ክሰርሕ ጴጥሮስ ካብ ፀልማት ዒራዒሮ ወፂኡ ዓዊሩ ድዩ ፀሚሙ ድዩ ሰንኪሉ ጴጥሮስ ንዓ ጴጥሮስ ኢልና ክንፅሊ ጴጥሮስ ብሂወት እንተለካ ውጥቀት ናይዚ ገበነኛ ስርዓት ክትርኢ ንዓ ጴጥሮስ እዚ ጥራይ ኣይኮነን ኩላትና ናይ ህዝባዊ ግንባር ሓርነት ኤርትራ ገዳይም ተጋደልትን ካድረታትን ዝነበርና ትኩሉ ወራራት ርኢና ምናልባት ኣብ ታሪክ ናይ ህዝባዊ ግንባር ካብ ጥሪ ዕለት 15 1982 ክሳብ 20 ሰነ ንኣዝዩ ነዊሕ መዓልታት ዝተካየደ ኮይና ሻድሻ ወራር እዩ። ኣብ 20 ሰነ ከዓ ተወዲዩ ሻድሻ ወራር 20 ሰነ ስለ ዝተወደአ እዩ እምበኣር ድሓር 20 ሰነ ናይ መዓልቲ ስዋኣት ዝኽሪ ክትከውን ዝተወሰነ ግን ብድሕሪ ሻድሻ ወራር ሰላሕታ ወራር ዝተባሃለ ሓይሉ ኣብ ግንባር ሓልሓል ዝነበረ ብግንባር ሓልሓል በሲዑ ንዛራ ንምውራድ ደጀን ናይ ሰራ ንምቁፅፃር ዝተበገሰ ሓይሊ ፀላኢ ከምዚ ዋዛ መዳህለል መዘንግዒ ነይሩ መዘንግዕ ካሜራ ከምኡ ነይሩ መዘንግዕ ናይ ሳልሳት ናይ ሰላሕታ ወራር ምክንያቱ በቲ ዓበይቲ ግንባራት ኣይመፀን እንታይ ደኣ በዚ ናይ ምንጥር እ ዝበሃል ዝነበረሉ ብኡ ገይሩ በሲዑ ብዓዲ 10 በሲዑ ንሃውሽ ወሪዱ ካብ ሃውሽ ንዛራ ኣንቆልቂሉ ካብ ዛራ ከዓ ንሓሳ መፅኡ ንሂምበሉ ንመታዊት እስትራቴጂ ዝነበረ እዚ እስትራቴጂ ብጣዕሚ ሓደገኛ እዩ። ከምቲ ናይ ፀላኢ ሓደሓደ እዋን ዝብልዎ እንታይ እዩ ሻዕብያ ካብ ሰሜናዊ ምብራቅ ሳሕል ናብ ሓልሓል ክትከይድ ኮላ ብፍላይ ብሪጌድ 44 ክከይድ ከሎ 40 የነትረ ተፃዒኑ ከይድ ኢሎም ኩናት ምስ ተወደአ ብሪጌድ 44 ክምለስ ከሎ ከዓ 4 የነትረ ጥራዮም ተመሊሶም ኢሎም እዚ ሓሶት ኣይኮነን። ኣብኡ ናይ ብሓቂ ኣዝዩ ናይ ምትሕንናቅ ኢድ ብኢድ ናይ ምትሕውዋስ ኩናት እዩ ነይሩ። ብዙሓት ኣዘዝትን ኣብቲ ግንባርቲ ተዋጋእትን ዝነበሩ ዝመስክርዎ እዩ ልዕለይ ብኣካል ዝተሳተፍዎ ስለ ዝነበሩ ምናልባት ኣብቲ ግዜ እቲ ሰውራ ኤርትራ ኣብቂዑ ተወዲኡ ነይሩ ብዙሓት ካድረታት ትፈልጥዎ ብዙሓት ኣብቲ ግንባር ዝነበርኩም ሓለፍቲ ትፈልጥዎ ጉዳይ እዩ ምሕንፃፅ እቲ ኩሉ ዝሓለፈ ቅድሚኡ ሕንፃፃት ቀሊል ነይሩ ንኩሎም መሪሕነታት ብፍላይ ነቶም ኣዘዝቲ ናይቲ ግንባራት ነቲ ኣብ ግንባር ሓልሓል ዝነበረ ኩነታት ናይ መወጣእታ ፀላኢ ናብ ዛራ ኮርድ ምዃኑ ዝተረጋገፀ ነዚ ሓንፂፁ ንድሕሪት ክመልስ ዝኽእል ነዚ ፀላእ እዚ ተሳኢኑ ጠቕላላ ተሳኢኑ እቲ ኩናት ናይ ምርብራብ ኩናት እዩ ነይሩ። ምናልባት ኣብቲ ግዜ እቲ ታንክታት ናይ ህዝባዊ ግንባር ሓንቲ ታንኪ 36 ቦምባ ክፅዕን እዩ ዝግባኣ ንሞራል ኢለን ግን ክልተ ቦምባ ጥራይ ፅዒነን ከዳ ነይረን ተን ታንክታት ድምፀን ክስማዕ ኣብቲ ሞተር ንፀላኣይ ራዕቲ ክእተዋሉ ነቲ ተጋዳላይ ከዓ ሓቦን ፅንዓትን ትብዓትን ክህቦኦ ተን ታንክታት ሞተር ጥራይ ኣንቀሳቂሰን ክልተ ቦምባ ተንኩሰን መለሳ ነይረን። ኣዝዩ ፅንኩር ሰብ እውን ተወዲኡ
بب حد سو واحد اخوين اب كم زيد امسله هنا تحت امبار حجي اتقول له مريح انه تاو تاكيبو زم حجي ده لو بعال بريغادر جنرال كسب بعال برهان صحيح خالو زلو غلا زلو لتقم بارز مرحوز نور استفال عليه بعال شان انجل مال كلهم تاكيبو اب زاره تاكيبو اب عدايت تاكيبو بعدايت غيرم تقول دبر سلاطات وصيمو حانت مفتحي نتقم بارك غبر اي كالو كاب عقمم نلعليو تزمل سزن بارت صلاي كم يقدر كان الصلاه تكلخلو ودي بس باو غنبر ابناي موطاتا درجه بسيحو ابناي عنوه درجه حسابو مزاغبت عصي حزب باو غنبر ناب سودان كحدم ودي له زنور غزي بيتروس ام غشانيرو بيتروس بصراحه ناي ودي با ام غشانيرو نتا خوينات بزيكا بيتروس كال كفت حاز غير يلن سلا استبهله تاخيبا ابزار از غبرو حلفتي بيتروس بزخون يخن واغا حضورك فورا تبهيلو فورا كابزل لخايو زغدفكا غديفكا بوصو ساعتو تبايلو بوصو ساعتو بقطري قطري مخايل مخات كل كل ينير بقطري ماكينو بعرارب غيرا تخيلا نابت غنبار كيدا بيتروس ادخل وراقتن ادخل سبسباتن ابزو تربيزا تراي ركبو يلو اب تربيزا اركيبون كل نغرات حنسيسو دحر سال السمعالتي صلاي ابتو زنبرو غنبار ناي چلما حل حل كملس يلو مالتي نوسو كفكا كالكوليت غير خمسة داما من بين أتو من بين واقع من أبي اسنح بمولو بزهابا ممرحي لك بتازولا أبسل استمع علتي تلاقي ناب جنبار حال حال ناب شلا ما تازن ورا تمليسو بيتروس كمزيو بيتروس ديناميكي بيتروس فلوس زغنه فطرتي مسابات من البات كاب عقمه من العالم الجنان صبو ايقونن نبيتروس جناتي هيبيه تغكلن يزغنه نبي أدرس ناتي هبي حنص از حنص از اب كله من قد مالتي اب تودب بتي زنو ورا حلف النتن بتي زتوهابو مزنت ناي وتهدرا ومر راح ناي سلان سلطان بيتروس دايناميك سلازي نحنا خم ايرتراويان سسان حمشتن شيح سبع شيح بدحري اون ابزي دحراي كوينا زتوفو اربع ديم خمس شيح من سيات نحنا كثير ناينا ببزحي ناي سوات كثير ناينا بعينتنا يسواتك كسرنا هنا بعينتنا يزطفوه خونات سواتك كسرنا هنا سلازي اب كمز دعم سله قدام امبار حجي اتي ميت ناي صاصن حرمازن وي ناي 7 اباجون الى اب زمونغو خزار بولو صرا كنتايو كينات توليو اتو كينات كولع كله بعال بيتروس منين زفلطو نجر بجكا بات التلفزيون بتراديو نا هيقدر زربت زي كوين منين زفلطو نغير اي نبر بعل عقبه برها كندي غزي بلا ذات مالاليسم كندي غزي مزيام حاجيتم نتو كل خوينات حيزو ودلو بحلافنت اي سياسي بجكا سياسي نتو خوينات زفلطو نغير يلا انت بايلو منين كغبرو زخل نغير اي نبرن كنول كسبات بت گنبارات بسيهم بمكينا غيرو مملسو ري مملسو ن غاش باركا يوردو يملسو بعل محمد شريفون ورد نيرم انا غاش باركا بارن سلازن وركو منم مغنياتو نطفات نايتي حزبي استعادك سب سلازحازو بمدب كايو تجمبرات بمدب يفريس بمدب نا اسياسن مسوخا زنورو حدا ويكل تا جنرالن تنبي صحبت نا يقدف كان زفلت اي نبرت مستير اب كمزي زع مسله خنا تاع حجي اتو سعرت مسيو اتو عنوات مسيو اتو ودقات مسيو كم تاع زبلنا يا دام زولو امحاره የገበያ ግርግር ለሌባ ይመቻል ይለሞ እቲ ምድረ ሰማይ ትክን ዶራናን መስኮነ ለተም ኩሕዞም ዝደለ ዝነበረ ሰባት ከይዱ ልቅም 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 ኣቢሉካ ሒዙ ቤት ማእሰርቲ ይራይሮ ኣብ ከምዚ ዝኣመሰለ ኩነታት ሕጂ እምበኣር እቲ ጉጅለ 15 ዝቕርቦ ዝነበሩ ጠለብ ሰላማዊ ብሰላማዊ መንገዲ ገይሮም ኣኼባ ግበረልና ንዛረቦ ጉዳይ ሃገር ኣለና ጉዳይ ህዝቢ ኣለና ብኣኼባ ኢና ንሕና ንኣምን بغوبائنا نأمن فلذي أخيبا يقبر لنا إليمين فريمو كلهم كالوز دربو يوو بومبان زي حاسوبو شرحن علوا منقستن دخوني يخون نقر أي نبر قن أخيبا يقبر لنا نتي أبو منبر نايتي قنبار نايتي قزيو منقستغا پريزيدنت زي نبر ني سياسة فوركي إمبي أخيبا إمبي أخيبا مغنياتو بتا أخيبا انت عرمسي عفولت اللو يفلت اللو أبا خرا خوبيم انتا كم زبها لغا أصنعي ما سلوز ما صخر لنقرات مالتي سلوز إيسي هزي أنا عمو مصادي أخي بازي أنت هرعاتي إيسي هستا أسيرو طفئي مالتي سمكا زي
ታንእስያ ዝቐብርዋ ፈንጂ እንታይ እያ? ኣኼባ ክግበር ኣብቲ ኣኼባ ትኽክል ክሳብ ሕጂ ንሕና ኢና መሪፅና ኣብዚ ሓላፍነት እዚ ኣምፂናካ ሕጂ ከዓ ንሕና ውረድ ንብለካ ኣለና። ውረድ እየ ውረድ እየ ከይትዋረድ እየ ብስነ ስርዓት ውረድ። እዚኣ እዚኣ ከ ፈልጣ ስለ ዝነበረ እምቢ ኣብ ከምዚ ዝኣመሰለ ኩነታት ሕጂ ኣብ 2001 እዞም ጉጅለ 15 ከይተኣስሩ ከለዉ ምስ ብዙሓት ሰባት ንመያየጥ ብፍላይ ኣነ ከምረዲ መሓሪ ምናልባት ምስ ኩሎም መማየጥ ነረ ክብል ኣይክእልን እየ። ግን እቶም ቀረባ ሓለፍተይ ዝነበሩ ጴጥሮስ ሰሎሞንን ብርሃነ ገረ ዝገይርን ብርሃነ ከዓ ብርሃነ ሓላል ብዛዕባ ብርሃነ ከዓ ካልእ ግዜ ክዛረብ ኣምላኽ ይብቃዓኒ። ብርሃነ ገረ ዝገይር ሜጀር ጀነራል ብርሃነ ገረ ዝገይር። ስለዚ ምስ ጴጥሮስ ጉዳይ ኣብ ንዛረበሉ ግዜ ዝነበርና ግን ሓደ መራሕ በጠሉኒ ዝነበረብቲ ግዜቲ ሕጂ ኣበይ ከም ዘሎ ክገልፅ ኣይደልን እየ። ኣብ ሓደ ባር ተራኺብና ኣብ ሜዳ ባሕቲ መስከረም ኣሮን ሬስቶራንት ዝበሃል ዘሎና ነቢያት መብራህቱ ዕሊልና ቢራ ሰቲና ብዛዕባ እዚ ጉዳይ እዚ ከዓ ተዛሪብና ብዛዕባ ናይ ጉጅለ 15 ዝዘርግሑ ወራቐትን ዝብልዎ ዝነበሩን ገለን ተዛሪብና ሕጂ እቲ መራሕ በጠሎኒ ምናልባት ልክዕ ከማይ ሕሙም እዩ ከምቶም ለውጡ ክመፅእ ኣለዎ ኢሎም ዝኣምኑ ሕሙም እዩ። ሕጂ እንታይ ኢልኒ ኣብኡ እናሰተና ከለና ቢራ ገለ እዚ ሰብኣይ ዚ ስለምንታይ እዩ ዘይሰምዖም ነዞም ሰብኣት እዚኣቶም ስለምንታይ እዩ ክሰምዖም ዝግብኦ ነገር ብሰላማዊ መንገዲ ሓተሉ ስለምንታይ ሰብኣይ ዘይሰምዖም ኢሉ ኣማሪሩ ተዛሪቡ ክልቴና ውን ሓደ ዓይነት ስምዒታት ከም ዝነበረና ተዘራሪብና ኣዛ ዝበጠሎን እዩ። ሕጂ እንታይ ብሎ ንሱ ናይ ቀረባ ምስ ጴጥሮስ ሰሎሞን እውን ኣፍልጦ ነይርዎ እዩ። ምናልባት ሕጂ ትሽዑ ተዘረቡና እንታይ እዩ እስኪ ንወዲ ሰሎሞን ክንረኽቦ ንኽእል ተኮይና ንርኣየ በበውገና እሞ ከድና ሓደ መዓልቲ ከነዘራርቦ ብዛዕባ እዚ ጉዳይ እዚ እንታይ እዩ ትሕሰብ ዘሎ እንታይ ኹም ትገብሩ ዘለኹም ንምንታይ ኹም ትፅበዩ ዘለኹም ምስ እስያስ ሰላማዊ መንገዲ ኣሎ እዩ ኢልናስ እዛ ዘረባ ፅብቕቲ ዘረባ እያ እምበኣር ንጴጥሮስ ሰሎሞን ክንረኽበሉ ንኽእል መንገዲ ኣሎ ኣበይ ከም ዘዕልሉ ምስ በዓል ብርሃነ ምስ በዓል ኣቆቦ ብርሃን ንሪኦም ስለ ዝነበርና ኣበይ ኮይኖም ሻይ ሰቲ ንሪኦም ስለ ዝነበርና ኣብ ዝኾነ ይኹም ቦታ ኮይና ንጴጥሮስ ሰሎሞን ክንረኽቦ ፀገም የብልናን ንእሽተይ ጉዳይ ኣላትና ሞ ከነዘራርበካ ደሊና ኣለና ምባል እውን ወዲ ሰሎሞን ምቕሉል ስለ ዝኾነ ብምቕሉ ዓይኒ ክቕበሎ ብኸላ ይቅበሎን እዩ ኢልና ቆፀራ ጌርና ኣብታ ክንረኽበሉ ዝግባኣና ንጴጥሮስ ሰሎሞን ኣብ ኣኼና ረኺብናዮ ንሱን ብርሃን ነገር ዝገርን ዕቕቦ ብርሃን ፀኒሕብና ማለት እዩ። ሕጂ ንወዲ ሰሎሞን ንእሽተይ ዘረባ ስለ ዘለሃናስ ክንዕልል ደሊና ኣለና ኢልና ማለት እዩ። ነቲ መርሓ በጠሉ ንሃፅቡ ገር ስለ ዝፈልጦ ብዙሕ ንበረ ዕላል ኮይኑ ናይ ዝተፈላለየ ዘረባታት መፅኡ ገለ መለ ሕጂ ድሓን ታቲ ዝረብ ዘረባ ሕጂ ስ ወታደር ስለ ዝኾነ እቲ መራሕ በጠሎ ናይ ወታደር ዘረባ እዩ ዝዘረብ ዘሎ ህውኽ እዩ ወታደራዊ ዘራረባ እዩ። ኣነ ህዚ ኢለ ክዛረብ ንኽእል ኸውን ግን ከምትናቱ ክዛረቡን ኣይክእልኒ። ሕጂ እንታይ ኹም ትፅበዩ ዘለኹም ኢልዎ ጴጥሮስ እዚ ጉዳይ እዚ ትርእይዎ ዘለኹም ንሕና ከምኡ ኢልና ክንምዕደካ ከምኡ ኢልና ክንዘረበካ ንወዲ ሰሎሞን ነውሪ እዩ። እንታይ ትፅበዩ ኣለኹም እዚ ሰብኣይ ሲ እንታይ ይገብር ከም ዘሎ ኣበይ ገጽ ከም ዘሎ ክኸይድ ከም ዘሎ ትርእይዎ ኣለኹም ዶ? ምክንያቱ ሕጂ ኣንጻር እስያስ ሕጂ ስጉምቲ እንድሕር ዘይወሲድኩም ኣሸጋሪ እዩ። ሕጂ ስጉምቲ ንምውሳድ ከዓ ፀገም የለን። ኣነ ኢልዎት መርሓ በጠለኒ ኣብቲ ናተይ መፅሓፍ ትልምን ዘርኢ ክርታት ኣብኡ ፅሒፍ ኣለኹ። ሽሙ ኣይፅሓፍክዎን ግን እቲ ዝተባሃለ ሽዑ ኣብኡ ፅሒፍ ኣለኹ። ኣነ ክልተ ቆልዑት ኣለዎኒ ወዲ ዘለ ናይዞም ክልተ ቆልዑ እዚኣቶም ሓላፍነት ውሰድ ንእስያስ ኣነ ሓላፍነት ክወስደሉ ሕጂ ንእስያስ ኣብ ውሽጢ ሓፂር ግዜ ኣነ ታትግበር ክገብሮ እየ ንዓይ ክበደኒ ከመይ ገይረ ንእስያስ ረኪበ ከም ዝውድኦ ናይ እስያስ እነግረካ ኣለኹ። ናይዞም ክልተ ቆልዑት ናይ በዓልቲ ቤተይ ሓላፍነት ውሰዱ ስድራ ቤት ስለ ዘለውኒ። ወዲ ሰሎሞን እንታይ ኢልዎ ብሽሙ ፀዊዑ ሕጂ እዚ ትብልዎ ዘለኹም ፅቡቅ ሓሳብ እንዲ ግን ንሕና ኣብ ቀርኒ ኣፍሪቃ ሓዳስ ሃገር ተመስሪታ ኤርትራ ትበሃል ተባሂላስ ኣብነት ናይ ዕልዋ መንግስቲ ክትከውን ንሕና ብሕልና ኣይንቕበሎን ኢና። ንሕና ኣቕሪብናያ ዘለና ጉዳይ ሰላማዊ ሕቶ እዩ። እዚ ሰላማዊ ሕቶ እዚ ከዓ ንዓና ጥራይ ዝምልከት ኣይኮነ ንዓኹም ዝምልከት ንሙሉእ ህዝቢ ኤርትራ ዝምልከት ንሰራዊት ኤርትራ ዝምልከት ስለ ዝኾነ እቲ ንሕና ተሊምንያ ዘለና ብሰላማዊ መንገዲ እንተዘይኮይኑ ብጎነፅን ብዕልዋ መንግስትን ንዓና ኣይፀበቐልናን እዩ ኣይምሕረልናን ኢልዎ ኢልካ ኢልዋ ኣብቲ መፅሓፍ ናተይ ትልምን ዘርክርዳት ኣብኡ ገሊፁ ኣለኹ ኢልካ ወዲ ሰሎሞን ንስኻ ከምዚ ኢልካ ኢልዋ እምበኣር ስማዕ እዛ ዝብላ ዘለኹ ስጉምቲ እንድሕር ወሲድኩማ ኢሳያስ ፅባሕ ንጎ ካብ ፕሬቶ ገይሩ ክበልዓኩም እዩ ኢልዋ ዘይርስዕን ቃላት እዛ ዝብለካ ዘለኹ እንድሕር ዘይፈፂምኩማ እዚኣ እንድሕር ዘይገርኩማ ፅባሕ ንጎ ኢሳያስ ካብ ፕሬቶ ገይሩ ክበልዓኩም እዩ
نغيد هتا نغيد زربا ترغم يا بلو نغيد إليني سلام سلام إلنا يو نتم كالوتم سلام إلنا كينا كل جزي عبر سي مسي زربا زي خوكو حاني إتو مرحبا تقولوني كساب كندي حيال كساب كندي نبي يو لكا مزيح ياس كم تانو سوزبالا كابريتو جيرو بليعوام نزوم سوا زيادة نزوم أركانات نهي قد لزب حاضلو حاده كينا سلازي إزيتي مخري نايس أحس أنا حرماز وي مخري نايس أبنى باجغو كند باجغو زخون درماز أزيو زحزيني سقوم تسلا زي توسد شعو زي مرحبا تقولون حلاف النت كوسد ألا نبرت أنا حلاف النت وسيد أنا إسي أس كود دقلكم إلو كود دقلكم حج تودي تزخون أبي محلنا أبكل تشعين حادن حمد أمرت وداي إسي أس تودي تزخون سي كندي محل وات إرترا خمي يكون محلنا زي حقر زي خمي يكون مخونة زي من سيز خمي يكون مخونة كود طبعنا خمي يكون مخونة بحلنا نبيت تمرتنا كمي يكون مخونة من إساءتنا ولداتنا كندينا يكون عمباباتات مع عمبابا الزهجر سلازي إذا قد دايزي كاو كل تنشيحن حادن أتحيزو كساب حجي زي تملا سدر لحتيو بزي كان إساءس زغفل كخفل كا مئراين مدفع أنت زي كوينو إساءس بسلامة وزغونا من قدي سلطانو حدك نهزبي ارتراغاني نهو لسلطانكم نهو لمنبركم إلو خقدف مالت لحسه بايكون سماي لا تقيل خورد الله مس مريت كلا قبل الله كدمة مالي زن برا أب جزي برا تاو قلسي إز حق جزيو إيشياس بوانو سقوم تخو صدر لزق بوز نبرا سبي أب دحر ناس النت بفلكا أبزي نيجو جل عصر تحمشته فرمون دابلو بوتا بوتا ناخد زا فرمون زونو فيرما أيكونن إزي فيرما أيكونن إزي بوليتيكا أيكونن እቲ ብደም ዝደልየካ ብደም ክትደልዮ እቲ ብጠበንጃ ዝደልየካ ብጠበንጃ ክትደልዮ እዚ ታሪካዊ ግድነት እዩ ስለዚ ከምዚ ክጠቕሶ ፀንሐኩ ጴጥሮስ ዓዊርካ ንዓ ጴጥሮስ ፀሚምካ ንዓ ጴጥሮስ ለሚስካ ንዓ ጴጥሮስ ካልኦት ኩሎም ዋጋ ዝኸፈሉ ኣዝዮም ኣርካናት ከዓ ዝኽሮም ንዘለኣለም ምሳና እዩ ስለዚ ንሕና ህዝቢ ኤርትራ ከሲርና ኢና كمتي إيسي هاس زوالو أي كسرنان عاول تزاريو أو كدمي دكتور أبي أحمدن أو كدمي بزحات حالفت أي كسرنان إلو بميديا أي كسرنان دينا أي كفلنان دينا أركانا تيأتفانان دينا نهاجر كمور عزغولو أزيون بلحتي دك هزبي أي كسرنان أيأتفانان دينا سلزي أنت هزبي حجون تا مرحبا تقولوا نزبالا نبيتروس نساء إنا هنقبر أوش تزلغا أبدأ قزلغا زبير ترا تتأمير كحادة خوينكا بحادة ما أدو كم حادة سب كم حادة بلعي خوينكا أنصار إسياس إتا مرحبا تقولوا نزبالا زربا إتا حشي خزبالنا أيو نبيتروس نساء تهدل زلا سلازي أبز قدس ورحي سواتنا نذكروا لزلنا كمزي غيري ان بيترو سولومون مزكاري بتعمي حابن كبرن سمعني زلا علماوي كبري نسواتنا صناعات نسدرا بيه سوات يغني لي